عزوز سلامتنا تقبلون ناي زيتوب channel تعزبتي كمي تصنحون زقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرا سمعتي بركز بلو وانا وحابريتاتات نابيتو مستسعنو أقدمو ملغتوي دما نوتيفيكيشن خبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواغي ترسعو واشنطن بمنستري مكلخال أمريكا بيت هيكست أبزهبتو حالة متنقطم أوش متحرمز يخون أب كال بوتاتات أنصار إيران وتهدراو سجنتي كموساد دحر كم زي تبلا تنكيقم دحر مفررح واشنطن منستر قطبة إيران علي مادان زادي اسلاماويت ريبابليك نتحدش قدا واشنطن مولو بمولو نمسعر حالنا كلتا عامت وطن كم زحانصة تافليتوم نامريكا دما كالي زفرح سأرت كقد ماي كبل كونين ولم مادان زادي نهاجراو تلفزيون إيران سمعتاوك على محتت بمقبر جيكو عاتو قد يلن صنعاتن قراتنتن حزب إيران سبسلطان منغستي نمفتان زيوتو امني يلن ابزخد وغن بودكات تمليسو مالو حج دما كال سعرات كغطمم قوريصوم زلو يمسلو كبل غاليصو يركبالوم أزو خمزيلن كولوغن حدغنيا قطباو سكونتا أمريكا ني إيراناويان أفرارحوام كمزليو إنا تغلص أزركب زلوم أمريكا نتوساني قطباو تغطن غدا أبلا لإيران لومي كتفلت تزبيت أبزقبرو لأوان بريزيدنت ترامب أزو سكونتي ني إيران بقطبا أمن بركاه كمزأتوا بنصور غاليصو يركبالوم مكتل منستر قدات وطا إيران كازم غاريبا بادي بوغنو أمريكا بسنك فشلت وتادروا وفري ناب قطباو خينات كمز تغيرت يتكسم أزد مهاجرو تعواتيت مخانا زر إيبل وابغى المنستر قدات وطا إيران اسماعيل باغاي بوغنو كالوت هاجرات مس قطباو خينات أمريكا كي تحبابرات أو إركب نتومكم زقبرو دما كبير سعبين كمز هلومونا تنكيغلوم سبسلطان إيران نتقطباو خينات نممكات دلوات مخانو مكان تأوجم إيراناويان جن كالي تاريخيوم إنا نقرو زركبهم عبت إيران اتنبر قواس هلسان كلتان عامت فارماسيست سارة حسن بيجين ني اف بي أبزا عبوت حبريتا بحبكي كبيت كونتاتيم دحر حجي حزبي كتصاورو زخيل أي مسلن كتبل تسمي علم بسينين كالا محتت زتقبر لهم إيراناويان عداقاتات بادو مخانو واقا شكالتات وسيخو قارب دما حزرت كمزوليم زقلتهم عقد سمد حانيتات نمركاب أتقامنا خوني متصل كمزلون يحبرون تقطري نبعلي زاربيوم أب إيران أبورحة حملة 66 مئتاوي زقباب واقاتات مقبي بميت 28 مئتاوي وسيخالو قبلي قلتهم بمتصوب حرموزنا بعداقاتات وتعز قرب زنابرا مهرت نداد إيران ب8 مئتاوي كمزنا كي زفلت كوينو لعلت $9 بليون زقمت كنزب إيران دما أب بانقتات تعاتي كمزلون يحبر نابتخالي زينا مسنا مرح لعلوي أمخر أمريكا أب قدات عرب أفريكان ماسار بلوس تباو متحبارنا معباي إبانا وقرجتات بغت سالزة موهدن مفتاح حبرا وتوفينتك الرقاقيسوم أتلعلوي أمخاري منستر قدات وتأقبتي دكتور بدر عبد اللاتي تليفون أبز قبرو زررب أب سودان تبتصح نسب أو حاجز المسفحفاح نابس بيلاو ممحدار نمسجار نممتشان هتوت سب أو مقراز توسك قبرت أويعم أمانجو أمريكان قبتن ننوح وانزز أن حشر كنت أما لا أتزوبم سلام مرقق عن أما مسرات عابي تراكم زلو وناس ميرلوم بانتارو أتل على أما خاري ممحدار ترامب مسكبتي إيرتران إتبيان بزلو الدبلوماسية وزمدنا أبيلو زباو سلام نمتا زقبرو زلت على أتناغيرو مهلاو كرم غلطة سمون أفليت منباري ذكر أمريكان خالق وشتاو مسارقتي نمقدا مس إيرترا مستراو سمم تقبر على زبل ورم فوتسو محكاب حق زرحق مخانون تيقوان يريم مستراو سمم معاتي خون دردر كمزي لب مرقاز كند علامة دبلوماسية وزمدنا أمريكا أبقرنا أفريكا نبار السلام نمرقان ممتقان مخانا عبريهم نسوسيخو نتي بزعبا تسمم زبال زلوني حاسوت حبريتام سألم الزمال أقمتات مسارت يبلو كستاتن كوني الكات أبو دبلوماسية وزعارتات نمت امزاز تسفى سلام نمت إلامن زقبر زي حلفنتاون حادقينيا فتنتات كبليم بترخوانين وام نابتخالي زينا مسنا مرح أوباسانجو نامقال أنفتو بمقنع مش دبرتين كمز مخارطة قليتهم الفيدرال منغستن حوحاتن نابزر ربن مملاس تسعر زولو فليلو خبرت أفريكا ولسوغن أوباسانجو نامقال كمز خدم فلات تغايل لهم بريزيدنت نبر أوليسوغن أوباسانجو ناب تغراي ممتو عمل كيتو دما بيرو قدات كومينيكيشن كلل تغراي مقلت إيه بيركبالهم
ፕሬዚዳንት ነበር ናይጄሪያ ኦሉሴጉን ኦባሳንጆ ትማል 18 ነሐሴ 2018 ዓመተ ምህረት አቆጻጽራ ገጽ ናብ መቐለ መጺኡ ምንባር ይፍለጥ ዝበለ እቲ ቤት ጽሕፈት ይኹን እምበር እቲ ዝተገብረ ምብጻሕ ኣቐዲሙ ብስሩዕ ብዝተተሓዘ ቁጽርን ፕሮግራምን ዘይኮነስ ሃንደበት ዝተገብረ ምብጻሕ ነይሩ ይብል። ይኹን እምበር ፕሬዚዳንት መንግስቲ ትግራይ ቀዲሙ ተታሒዙ ነበረ ፕሮግራም ዓጺፉ ረኺቡ ኣዘራሪቦ ኣሎ ክብል እውን ይገልጽ። ኣብቲ ዝተገብረ ዝርርብ መሪሕነት ትግራይ ኣብ ዝሓለፈ ሰነ 2018 ዓመተ ምህረት ኣቆጻጽራ ገጽ ብዝተገብረ ምርድዳእ ዝርርብን መሰረት ትርጉም ዘለዎ ክትትል ቁጽጽርን እናተገብረ ብዘይምምጽኡ ሕጉሳት ከም ዘይኮኑን እቲ ኩነታት ናብ ዝኸፍአ ወጥሪ ከም ዝዓረገን ነቲ ፕሬዚዳንት ኣብሪሆም ክብል ይገልጽ። ካብዚ ብምብጋስ ድማ ምስ መንግስቲ ፌደራል ዝርርብ ክጅምር እንተዳ ኮይኑ እዞም ዝስዕቡ ነገራት ምምላስ መሰረታዊ ቁልፉን ከም ዝኾነ ኣስሚሩላ ኣሎ ይብል። እዚኣቶም ድማ ናይ ኢኮኖሚ እገዳን ዕፅዋን ምልዓልን ምቁራጽ ወተሃደራዊ ክባን ተፈጢሩ ዘሎ ወጥሪ ምህዳእን ላዕለዋይ ግዝኣት ትግራይ ናብ ንቡር ምምላስ ተመዛበልቲ ድሕንነቶም ክብሮም ብዝሓለወ ኣገባብን ምምላስ ፖለቲካ ሕጋውነት መንነት ህዝባዊ ወያነ ሓርነት ትግራይ ሕወሓት ዝብሉ ምዃኖም ቤት ጽሕፈት ኮሙኒኬሽን ትግራይ ኣብ ዘውፅኦ መግለፂ ኣፍሊጡሎም። ካብዚ ብምብጋስ ዋላ ካብ ወገን መንግስቲ ትግራይ ነቲ ዘሎ ውጥርን ምክራርን ኢሉ እውን ግዜ ዘይህብ ኩነታት ክፈትሕ ዝኽእል ክትትል ዝርርብ ኣይግበርን ዘሎ ዝብል እምነት እንተሃለዎም እቲ ናይ ቀደም ፕሬዚዳንት ኦሉሴጉን ኦባሳንጆ ግን ምስ ፌደራል መንግስቲ ተዘራሪበን ኣብ ዝቕጽል 1-2 ሰሙን ክምለስ ከም ዝበሉ ኣፍሊጡ ይርከባሎም። ይኹን እምበር ካብቲ ናይ ትማል ዝርርብ ምርዳእ ከም ዝከኣል ብዝሕን መልክዑን ስርዓት ብልጽግናም ኣብቶም ዝተነጸሩ መሰረታዊ ጉዳያት ዝጭበጥን ሓቃዊ ምምሕያሸትን ከም ዘይብሉ ዘርኢ ክብል ቤት ጽሕፈት ኮሙኒኬሽን ትግራይ ገሊጹሎም። በዚ ምክንያት ድማ መንግስቲ ትግራይ ነቲ ኣብ ዝሓለፈ 4 ዓመት ዝነበረ ፍሹልን ዘይጭበጥ ከይዲ ተደጋጋሚ ዘተታት ዘይትግበር መጽባዕታት ኣባይታ ድማ ካብ ዝሓመቐ ናብ ዝኸፍአ ዝቕየር ኩነታት ኣካይዳ ንምድጋም ዝኾነ ዓይነት ሽውሃት ይኹን ፖለቲካዊ ባህጊ ከም ዘይብሉ ግልጽ ጉዳይ ክብል እውን ኣተሓሳሲብሎም። መንግስቲ ትግራይ ንህዝቢ ትግራይ ማሕበረሰብ ዓለምን ኣብ ትርጉም ዘለዎን ተኣማንን ንጹርን ጭቡጥን ናይ ግዜ ገደብ ዝተቐመጠሉ ኢሉ እውን በቶም ቀንዲ ጽልዋታት ፈጠርቲ ዓለም ለኸ መዳርግቲ ዝሕገዝ ሰላማዊ ዝርርብ ንምግባር ደጊሙ ድልውነቱ እናረጋገጸ መጽእ ይብል። ስለዝኾነ እውን ቅንዕና ዘለዎን መፍትሒ ዘምጽን ከይዲ ዝርርብ ሰላም ንምክያድ ድሌት እንድሕር ዳኣ ሃልዩ ተኾታኳተ ስርዓት ብልጽግና ዝገትእን ዘትርፍን ከምኡውን ኮነ ተባሂሉ ኣብ ልዕሊ ህዝቢ ትግራይ ዝተገብረ ናይ ኢኮኖሚ ይኹን ካልእ ዕፅዋን ክባን ንኽልዓል ዝገብር ክኸውን ከም ዝግባዩ መንግስቲ ትግራይ ደጊሙ ኣረጋጊጹ ዘሎ። በዚ መሰረት ሰላምን ምርጋእን ብዘይጭበጥ መጽባዕታት ናይ ቅድመ ሰዓብ መስራሓት ክረጋገጽ ኣይከኣለን ዝበለ ኮይኑ ቅኑዕ ሓቃውን ቀጻሊ ርክባት ዝርርባት ናይ ኩሎም መዳርግቲ ኣትካላት ተሳትፎ ዝሓትት እዩ። ካብዚ ብምብጋስ መንግስቲ ትግራይ ትርጉም ዘለዎ ሃናጽን ለውጢ ዘምጽም ናይ ሰላም ዝርርባትን ርክባትን ንምግባር ኣብ ዝኾነ ይኹን እዋናዊ ኩነታት ድልዊ ክብል ድልውነቱ ደጊሙ ከረጋግጽ ይፈቱ ክብል እዩ ቤት ጽሕፈት ጉዳያት ኮሙኒኬሽን ትግራይ መግለጺኡ ዛዚሙ ዘሎ። ናብቲ ኻሊእ ዜና ምስ ነምርሕ ኣብ ዞባታት ደቡብን ሰሜናዊ ምዕራብ ትግራይ መጥቃዕታት ከም ዝተፈጸመ ሕወሓት ሓቢሩ ይርከባሎም። ሕወሓት ነቲ መጥቃዕቲ ንመንግስቲ ፌደራል ብምውቃስ ኣመሓደርቲ ዞባታት ድማ ኣብ ሰላማዊ መንበሪ ኣባይቲ ሰብ ኣልቦ ነፈርትን መጥቃዕቲ ከም ዝተፈጸመ ኣፍሊጦም ኣለዉ። እቲ መጥቃዕቲ ኣብ ንብረት ነበርትን መሰረተ ልምዓት ሕርሻን ጉድኣት ከም ዘውረደውን ገሊጾም ኣለዉ። ኣመሓዳሪ ዞባ ደቡብ ትግራይ ዝናቡ ገብረ መድህን ንቴሌቪዥን ትግራይ ኣብ ዝገበሮ ቃለ መሕትት ኣብ ወረዳ ራያ ዓዘቦ ገነተ ኣብ ዝተባሃለ ከባቢ ካብ ንጎ ሰዓት 4 ብኣቆጻጽራ እቲ ከባቢ 2 መጥቃዕ ሰብ ኣልቦ ነፈርቲ ከም ዝተፈጸመ ሓቢሩሎም። እቲ መጥቃዕቲ ኣብ ንብረት ሰላማውያን ሰባት ኣብ ስራሕ መስኖን ጉድኣት ከም ዘውረደውን ገሊጹሎም። ማዕረብ ኣመሓዳሪ ሰሜናዊ ምዕራብ ትግራይ ወልዳ ኣብርሃ ገብረ ጻድቀ ኣብ ሰሜናዊ ምዕራብ ትግራይ ወረዳ እንዳባጉና ከባቢ ሰዓት 3 ንጎ ብኣቆጻጽራ እቲ ከባቢ ኣብ ኣባይቲ ሰላማውያን ሰባት ኢላማ ዝገበረ ካልእ መጥቃዕቲ ሰብ ኣልቦ ነፈርቲ ከም ዝተፈጸመ ይኸስስን። ክልቲኦም ኣመሓደርቲ መንግስቲ ፌደራል ኣብ ልዕሊ ሰላማዊ ህዝቢ ትግራይ ወተሃደራዊ ስጉምቲ የጋድዱ ኣሎ ብምባል ድማ ኸሲሶም ኣለዉ። እቲ መጥቃዕቲ ኣብ ህይወት መዓልታዊ ህይወት ነበርትን ከቢድ ሓደጋ ከም ዘስዕቦን ኣስሚሮም ኣለዉ። ይኹን እምበር እዚ ዜና ክሳብ ዘደለነሉ እዋን ካብ መንግስቲ ፌደራል ብዛዕባ እዚ ጉዳይ መግለፂ ኣይተዋሃበን። እዚ ከምዚ ኢሉ እንከሎ ግን ኣብ ክልል ትግራይ ብዘሎ ስግኣት መጥቃዕቲ ሰብ ኣልቦ ነፈርቲ ዕለት ልደት ነቢይ መሓመድ ብለይቲ ከም ዝኽበር ተሓቢሩሎም። ቤት ምክሪ ጉዳያት እስላማዊ ክልል ትግራይ ሎሚ ኣብ ዘውፅኦ መግለፂ ዕለተ ልደት ነቢይ መሓመድ ኣብታ ክልል ብለይቲ ክኽበር ኢሉ። እቲ ቤት
ምኽሪ ኣብ ዘውፅኦ መግለጺ እቲ በዓል ኣብ መሳጊድ ዞባ ክኽበር ምዃኑ ብምግላጽ እዚ ድማ ብሰንኪ ተደጋጋሚ ጥቃዓት ሰብ ኣልቦ ነፈርቲ ስግኣት ምዃኑ ገሊጹሎም። ዋና ጸሓፊ እቲ ቤት ምኽሪ ሓጂ መሐመድ ካሕሰይ ኣብቲ ዞባ ዝካየድ ዘሎ መጥቃዕቲ ኣየር ንሰላማዊ ህዝቢ ስግኣት ፈጢሩ ህዝቢ ሃይማኖታዊ በዓላት ከየብዕል እውን ዓጊቱ ኣሎ ክብል ገሊጹሎም። ስለዝኾነ ድማ እቲ ቤት ምኽሪ በዓል ልደት ነቢ መሐመድ ኣብ ህዝባዊ ኣደባባያት ከይበዓል ውሳነ ከም ዘሕለፈ ኣፍሊጡሎም። የግዳስ ኣብ ዝተፈላለዩ መሳጊድ ዱዓን መንዙማን ሓዊሱ ሃይማኖታዊ ስነ ስርዓታት ብምፍጻም ክኽበር ምዃኑ ገሊጹ ዝርከብ ዘሎ። ናብቲ ናይ መወዳእታ ዜና ምስ ነምርሕ ዓሰብ ዘጠቃለለ ካርታ ኣብ ሕገ መንግስቲ ፌደራል ክቕመጥ ኣብ ስምምዕ ተበፂሑ ከም ዘሎ ተገሊጹ። ደቡብ ኢትዮጵያ ቀይሕ ባሕሪ ከም ዝኾነን ዓሰብ ዘጠቃለለ ካርታ ግዛኣት ኢትዮጵያ ኣብ ሕገ መንግስቲ ፌደራል ክቕመጥ ከም ዝተሰማምዑን ተሳተፍቲ ብሄራዊ ምክክር ኢትዮጵያ ገሊጾም ይርከቡ ኣለው። ብዛዕባ እዚ ጉዳይ ዘለኩም ርእቶን ሓሳብን ኣብ ቦታ ኮመንት ክተስፍሩልና እንደተመነና ነዚ ዕለት ዘደለናዮም ዜናታት ዘየመስሉ ነይሮም። ብኻሊእ ዜና እስካዕ ንራኸብ። ሰላም።